እዚ ድምጽ ራዲዮ ኤረና ይረናይ ዕለታዊ ዜና ልዕሊ 3 ዋርሕ ዘቁጸረ ውግኣት ሕድ ኢትዮጵያ ምስ ወልዐ ክልላዊ መንግስቲ ትግራይ ብምፍራሱ ኣብ ሓያሎ ቤት ማእሰርታት ዝነበሩ ገበነኛታት ዛጊት ክርከቡ ከም ዘይከኣሉ ተገሊጹ። ኮሚሽን ሰብኣዊ መሰላት ኢትዮጵያ ብዝሃቦ መግለጺ ኣብ 10 ቤት ማእሰርታት ተቐይዶም ዝነበሩ እሱራት ምህዳሞም ጥራይ ከይኣክል ዶኩመንታት ናይቲ ቤት ማእሰርታት እውን ኮነኢልካ ከም ዝዓኑ ስለ ዝተገብረ ነቶም ገበነኛታት ምቕራም ኣዝዩ ኣሸጋሪ ኮይኑሎ ኢሉ እቲ ኮሚሽን ካብ 10 ክሳብ 23 ጥሪ 2021 ናብ ዘካየዶ መፅናዕቲ እቶም እሱራት ዝነበሩ ናብ ኩሉ ኩርናዓቲ ዞባ ፋሕ ብምባሎም ኣብ ዓበይቲ ከተማታት ትግራይ ስርቂ፣ ዝምታ፣ ፆታዊ ዓመፅ ዝኣመሰሉ ገበናት ክብ ከም ዝብል ካብ ዝገበሩ ምኽንያታት ሓደ ምዃኑ ገሊጹ። ብዘይካቲ ኣብ ትግራይ ናብ ሙሉእ ኩናት ዓሪጉ ዘሎ ግጭት ኣብ ካልእ ዞባታት ኢትዮጵያ እውን ዓሌት ዝመንቀልዩ ግርጭታት እናዕበየ ይመፅእ ከም ዘለዩ ብዝተፈላለዩ ወገናት ዝቕርብ ዘሎ ትንተነታት ምትእታው መንግስቲ ኤርትራ እውን ኣብ ኢትዮጵያ ጥራይ ዘይኮነ ኣብ መላእቲ ዞባ ዝዓበየ ወጥሪ ከም ዝሰፍን ገይሩ ከም ዘሎ ይግለጽ። ኣብዘን ዝሓለፋ 2 ሳምንታት ጥራይ 2 ግዜ ዘይወግዓዊ ምብፃሕ ከም ዘካይዱ ዝንገረሎም ሰበስልጣን ፀጥታ መንግስቲ ኤርትራ ምስ ሰበስልጣን ኢትዮጵያ ኣብ ዘካየድዎ ዘተ ነዚ ዛዕባ እዚ ዘማእከለ ምንባሩ ምንጭታት ኤረና ይገልጹ። ኣብቲ ርክብ ኣብ መንጎ ፈደራል መንግስቲ ኢትዮጵያን ክልል ትግራይን ዝተኻየደ ኩናት ቀልጢፉ መዛዘሚ ዘይምርከቡ ተወሳኺ ወተሃደራዊ ሓገዛ ምግባርን ጉዳይ ሱዳንን ብዝምልከት ከም ዘተ ይሕበር ኣሎ። ክቡራት ሰማዕትና፣ ነዚ ብሓላፊ ሃገራዊ ድሕነት ኤርትራ ብርጌደር ጀነራል ኣብርሃ ካሳ ዝተመርሐን ሓደ ሜጀርን 2 ብርጌደር ጀነራላትን ዝሓቆፈ ምስጢራዊ ዑደት ሰበስልጣን ኤርትራ ብዝምልከት ዝተፀፈፈ ሓበሬታ ብዝረኸብናሉ ናባኹም ከነብሎ ምዃና ኣቐዲምና ንሕበር። ላዕለዋይ ወተሃደራዊ ኣዛዝ ሰራዊት ሱዳን ናብቲ ምስ ኢትዮጵያ ዘሰሓሕብ ዘሎ ከባቢታት ዶብ ዝርከብ ማዓስከራት ምብፃሕ ከም ዘካየደ ማዕከናት ዜናት ሃገር ገሊፀን። ሌተና ጀነራል ያሲን ኣልዓጣ ነዚ ምብፃሕ ዘካየድ ዘሎ ብወገን ኢትዮጵያ ሰራዊት ዳግማ ይተኣኻኽብ ከም ዘሎ ኣብ ዝግለጸሉ ዘሎ እዋን እዩ። ብረቡዕ 10 ለካቲት መንጎ ኢትዮጵያውያን ምልሻን ሰራዊት ሱዳንን ኣብ ዝተኻየደ ውግእ ሱዳን ዓወታት ተጎናፂፍና ምባላ ዝዝከር እዩ። ካብ ገዳርፍ ዝተመሓላለፈ ዜና ከም ዘመልክቶ ኣብቲ ዝተኻየደ ውግእ ሰራዊት ሱዳን ብኢትዮጵያውያን ምልሻ ተታሒዙ ነይሩ ዝበልዎ ልዕሊ 50,000 ሄክታር ናይ ሕርሻ መሬት ከም ዘምለሱ ገሊጹ እዩ። እቲ ኣብ ትሕቲ ሰራዊት ሱዳን ኣትዩ ዝበሃል ዘሎ ከባቢታት ተወላዶ ኣምሓራ ዝኾኑ ኢትዮጵያውያን ምልሻ ዓስኪሮ ምሉ ዝነበሩ ዞባ እዩ። ሌተና ጀነራል ያሲር ኣልዓጣ ንሰራዊት ኣብ ዝሃቦ ቓል እዚ ምስ ኢትዮጵያ ዝሰሓብ ዘሎ ናይ ሕርሻን መጋሃጫን መሬት ብዝወደቐ ስርዓት ኣልበሽር ተረሲዑ ብምንባሩ ዝሰዓበ ጸገም እዩ ድሕሪ ምባል እዚ ሓድሽ መንግስቲ ተመሳሳሊ ጌጋ ኣይክፍጽምን ኢሉ። ብኻል ወገን ኣምባሳደር ኢትዮጵያ ኣብ ሱዳን ንደባዊ ግጭት ክልትኤን ሃገራት ኣመልኪቱ ንዝሃቦ መግለጺ ወተሃደራዊ በዓል ስልጣን ሱዳን ሌተና ጀነራል ሸምሰዲን ቀባሺ ናይ ኣሉታ ምላሽ ይብሉ። እቲ ኣባል ላዕለዋይ ቆንስል ሱዳን ምስ ቴሌቭዥን ኣልዓረብያ ብዝገበሮ ቓለ መጠየቕ ኣምባሳደር ኢትዮጵያ ኣብ ክንዲ ንሰላም ንኩናት ዝዕድም መግለጺታት ብምሃብ ዘይዲፕሎማስያዊ ባህርያት ኣርእዩ ብምባል ከሲሱ። ደባዊ ወጥሪ ኢትዮጵያን ሱዳንን ኣብ መንጎ ላዕለዎት ኣዘዝቲ ጸጥታን ስላያን መንግስቲ ኢትዮጵያን ኤርትራን ምስጢራዊ ኣኼባታት ይካየደሉ ከም ዘለዩ ዝግለጽ። ክቡራት ሰማዕትና፣ ዜና ብዝተፈጺሙ ኣሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።